ቃል ኣምላኽ እንታይ ይብል? እቶም ንእግዚኣብሔር ዝጽበዩ ሓይሎም ከም ንስሪ ይሕደስ ኢሉ። እግዚኣብሔር ብሰዓቱ ክመጽእ እዩ። ብሕጂ እውን ንብዙሕ ንዓለም ትኾኑ ቅብኣት ትወፁ። ንማንም ንኽፉእ ነገር ኣፍኩም ኣይትኽፈቱ። ብኽፉእ ብዙሕ ዝፍተን እኳ እዩ ኣገልጋሊ፣ ዝተቓልዐ ማለት እኳ እዩ። ንብዙሕ ናይ ጸልማት ነገር ዝተቓልዐ ማለት እኳ እዩ። ብለይትን ብቐትርን ብናይ ጸልማት ምኽሪ ከጥፍኦ ዝወፅእ ብዙሕ ነገር እኮ እዩ ዘሎ። ህዝቢ ኣምላኽ ተጸሪፍዎ ተመሊሱ ምስቲ ናይ ጸልማት ምኽሪ ኮይኑ እንታይ ክኸውን? እንተኽኢልኩም ብጸሎት እንታይ ግበሩ? ደግፉ። ክፉእ ርኢኹም? እወ፣ ብጸሎት ስጋዕ ዝጸለኹምሉ እንታይ ክኸውን እዩ? እቲ ክፉእ ካብኡ ክወድቕ እዩ። ንብዙሓት ኣገልገልቲ ንቕድሚት ንክኸዱ ትድግፍ ደኣ እምበር፣ ኣብ ውሽጢ ቤተ ኣምላኽ ትነኻኸስን እቲ ሓደ ነቲ ሓደ ዝጻረፍን ክኸውን፣ ካብ ህዝቢ ኣምላኽ ንዓየይቲ ቃላት ክወፅእ ግቡእ ኣይኮነን። ኣገልገልቲ ሓልዉ። ማሕበር ኣምላኽ ብኣገልገልቲ እያ እንታይ ትኸውን? ንቕድሚት ትደፍእ። ብኣራይ ኣገዳሲ እዩ።